ፕሬዝዳንት ብሔራዊ ክልላዊ መንግስት ትግራይ ምክትል አቦ ወንበር ውድብ ህወሓትን ዝኸበርካ ኣይተ መንግስቱ ተኽላይ ፕሬዝዳንት ላዕለዋይ ቤት ፍርዲ ትግራይ ዝኸበርኪ ወይዘሮ ምሕረት በርሀ ምክትል አፈ ጉባኤ ብሔራዊ ቤት ምክሪ ብሔራዊ ክልላዊ መንግስት ትግራይ ዝኸበርኪ ተጋዳሊት ልያ ካሳ አባል ፈጻሚት ህወሓትን ምክትል ኃላፊት ዋና ቤት ጽሕፈት ህወሓትን ዝኸበርኩም አባላት ካቢኔ ብሔራዊ ክልላዊ መንግስት ትግራይ ዝኸበርኩም አባላት ፈጻሚትን ማእኸላይ ኮሚቴን ህወሓት ዝኸበርኩም አሕዋት መለስ አዜብ ዜናዊ ጸጋይ ዜናውን ካሕሱ ዜናውን ዝኸበርኩም ዕድማት አጋይሽ ዝኸበርካ ተጋዳላይ አዲስ ዓለም ገብረስላሴ ምክትል ኮሚሽን ሓርበኛታት ትግራይ ዝኸበርኩምን ዝኸበርክንን አቀዲመ ከምቲ እናተገለጸ ጸንሐ ብምትሕብባር አካዳሚ አመራርሓ መለስ ዜናዊ ኮሚሽን ሓርበኛታት ትግራይን ድምፂ ወያነ ትግራይን ክብርታትን አስተምህሮታትን መለስ ህልውና ሉዓላውነትን መሰል ርእሰ ውሳነ ንምውሓስ ብዝብል እናተሳለጠ ዘሎ መበል 14 ዓመት ዝኽሪ ብሉፅ መራሒና ተጋዳላይ መለስ ዜናዊ እንኳዕ ብደሓን መጻኹም ክብል ፈቱ ዝኽሪ መለስ ዝሓለፉ 13 ዓመታት ብዝተፈላለዩ ምድላዋትን ነንመዋእሉ ዝምጥኑ መሪሕ ሓሳባትን እናተሳለጠ ጸኒሑ እዩ እዚ ናይ ሎሚ ዝኽርና ካበይ መጺና ካበይ ከም ዝመጻና ሕሉፍና ርእዩ ሕዚ ዘለናሉ ኩነታት ክነመዓራሪ መልክዕ ክነትሕዝን ሓጊዙ ካብ ኩሉን ላዕሊ ግን ናበይ ገጽና ንኸድ ከም ዘለና ወይ እውን ናበይ ገጽና ክንከይድ ከም ዝግብአና ካብ ክብርታትን አስተምህሮታትን ሓፈሻዊ አካይዳታትን መለስ ተማሂርና ጉዕዞና ዕውት ንክኸውን ይህን ሚህን እንበሃለሉ ናይ ዓውዲ ዘተ መድረኽ እዩ ከምቲ ዝገለጽክዎ ኣብ ከምዚ ዝበለ ረዘንቲ መድረኻት ካብ ሕሉፍና ንምሃር ህልው ኩነታትና ክንፍትሽን ክነመዓራርን ንገብር ካብ ኩሉን ላዕሊ ግን መጻኢና ብግቡእ ንኽንሃንጽ የኽእለና ርግጽ እዩ ክብርታትን አስተምህሮታትን መለስ ኩሉ ሻዕ የድልዩ ኣብ እዋን ጸገምን ራህዋን ኣብ እዋን ሓዘንን ተሓጓስን ኣብ እዋን ኩናትን ሰላምን እወ ኩሉ ሻዕ የድልዩ ብፍላይ ግን ኣብዚ ከምቲ ሕዚ ትግራይ ኣትያቶ ዝኒሃ መንቀራቕር ማለት እውን ልዕሊ 400 መሬትና ኣብ ትሕቲ ወረርቲ ሓይልታት ኮይኑ ሉዓላውነትና ኣብ ዘይተኸበረሉ እዋን ህዝብና ተመዛቢሉን ተሰዲዱን ብሓፈሻ ህዝቢ ትግራይ ኣብ ዘይምጥኖ ከርፋሕ ናብራ ዝነብረሉ ዘሎ እዚ ሕዚ እዋን ወይ እውን ብኻሊእ ኣገላልጻ እዙን 3000 ዓመት ዝጸንሐ ብሄር ዝቐጸለ ብሄር ኣብ መንጎ ምቕጻልን ዘይምቕጻልን ኣብ ዘለሉ እዋን ህዝቢ ትግራይ ከም ህዝቢ ሓደጋ ህላወ ኣብ ዘጋጠመሉ እዋን ዝተፈላለዩ ታብዚ ንምውፃእ ዝተፈላለዩ መጻሕፍቲ ክነጋላብጥ ይግባእ ተሞክሮ ዝተፈላለዩ ሃገራት እውን ክንቀስም ይግብአና ካብ ኩሉ ላዕሊ ግን ክብርታትን አስተምህሮታትን መለስ ብደንቢ ዓትዒትና ክንሕዝን ክንላበስን ግድን ይብለና ክብርታት መለስ ተላቤስና ካብ አስተምህሮታት እውን ግቡእ ትምህርቲ ቀሲምና ንቅድሚት እንትንመርሕ ህልው ጸገማትና ንምፍታሕን መጻኢ ጉዕዞና ብሩህ ንምግባርን ዝሕርብተና ነገር ኣይክህሉን እዚ መበል 14 ዓመት ዝኽሪ መለስ ዝሓለፈ 2 ሰሙናት ብዝተፈላለየ ኣገባባት እናኽበርናዮ መጺና ኢና ፈልሲ ኣብቲ ሓድሽ ቀጽሪ አካዳሚ አመራርሓ መለስ ዜናዊ
بعتنا حسب المتكال فليمنا يوم تشعتنا حسون أو كتما وقرا فلس تغيلنا تمكر لووتون مس محبر كينت تجراي أنفر وقرا بزجر ملكون نتيس عن شمونتن تختاتلتي أوارح ما أدخينا طباب زخرة ملس بزبل ببور علت عسر تربعته نخبرو دحر مسنح أبز وان أنت توصل نتواري سنيرو جن مسأتهم وون حدا معلتي صبوا ناي تمكر لووتن ناي إهن صراحة تجرنا عسرتنا حسون عود ذات مس منع سيك تمام خلا أصاليت ناينا زهر ملس بزح علامات زلوا كان توانا بقندو جن كبقعة مريحنا تملس كن مهارون كن اللعبسون زلنا تلابسنا انت تغايلنا ون كن بازحان سلازق بأننا أيو مريحنا تملس أبازحنا أيو إنا نبل حلف هاز دليو انت يكونس حلف نت سمعم أمرارها بقعة أمرارها تتكأت ولدتات مفراي انتكاليو رجزيو نملس مدقام أي كالم جن سأجمعت انتقاتمو ملس زهوز نبرة ملسي كم زلوون زيخ ندقم نخل جن دما ملس سأجمعت انتقاتمو كمل لهم زنبرة أجبابات عملالساتهم سأجمعت جن نحزت راح زي كونس نغسلت موالاتون كنت كمل لهم كنا معول لهم زقبنا ملس سأجمعت انتقاتمو سور مخنيات توم سأجمعت بدم بلليو بزلق النت كفتحون أي مقبار بقعات زنبرة مريح إيو ملس عالمنا زفروا سميات مراحتي زنبرة صبق بحرة فلتأتن كألتن زمال أخوينو جندما نخونتاتنا بزمتن توسختنا يوعلو زلليو بحرتاتون حيزو زنبرة بلوز تقراواي ملس بقال سهزو تقراي تفتيرو بقال سهزوي نيرو مئنت هزبون استسوأ بلوز مراحي عاوز خيدو زي ملس اتقالسي بعلو فتيرو مسم بصوت غينو كندز فترنا يتقالسي هزب تقرايو جن ملسم بصوتن زيادة ملكع خحز غيرب كبرتات هزب تقراي تلابيسو جن نتوم كبرتات كعا نابزر على براخن خعارقو زقبرة بلوز مراحي ينيرو هذا قندو راي عوزو زلنا يو موائل أكاديمي مرارحة ملس زيناوي كأند علامو اتهم كعقاو زقباهم كبرتات ملس كعقاو مقبارن نابز قص الولدتات انتي تقرارزكم محلفو مقبارني هذا قندو راي إذا أكاديمي زي ملس زيناوي بتوسعون ناي كلهم تكالات تقراي خون زلوا انت تخايلنا يكالنا وني ليزامن بزحات ملسات مفراي مخالي قدمي 4 عامت معلتي مس غازيطኛ ኤጀንስ መራኻው ሓፋሽ ሓደ ዘተነይሩ ንሞ ድንገት ዘቅረበለ ሕቶ ህዝቢ ትግራይስ ንመለስ ክትቆኦ ይኽእል ትግራይስ ንመለስ ደጊማ ክትቆኦ ትኽእል زبل حتى ينير نخال الليلة تحطو بحتى يمليسيو دنقت عدل قطي مكان ملس إذا حتو زين تتحطو تايلو نملس الكا يمسلك كازب الحطو ناتوون أيتماتأن نملس حتو زين تزغربلو هو بزحات ملسات كتوفري يدخل يقوم إيل خمزة أمن أي تراترن إيلوني الزعبازي يكاتعيو بزحات مهرات كمل الزبالو من الواش ببمية عمتو ببخلت 100 عمتو زفاريون وان تساقرتن مراحت ايام سلازي بقليلو خفاريه يقولون زبل كتع الله بزحات بليتراتشر تدقفا بخالي قصوون من الواش
نملس زفريو انتاي إلك أن تترئي اتهم كند نجارات انت تلالي قد مخلو قالس حزب تግራይ ተወደበ ቃልስ ህዝብ ትግራይ ዝነበረ ስቃይን መከራን ሕሰብ በኻልኣይ ደረጃ ናይ መለስ ህዝባውነት እዩ ብሳልሳይ ደረጃ ናይ መለስ ምውሳን ምኽኣል ኣብ እዋኑ ትክክለኛ ውሳነ ናይ ምውሳን ክእለት እዩ ብራብዓይ ደረጃ እውን ኣብዙ ከም ዝበለ ጽንዓት ዕላማ ኣብ መወዳእቱ ክሳዕ ዝበፅሕ ስለዚህ በዘገባብ እዚ እንትንርኢ ምናልባሽ እውን ትባሕሪ ንመለስ ዘፍረየ ኣቦቱ እዩ ዘሎ ስለዚህ ኣብ ከምዚ ዝበለ ክብርታት መለስ ዝተላበሱ መናእሰይ ካብ ንእስነቶም ጀሚሩ እቲ ዝድለስን ቅናስናካ ንመለስ ከም ዘለዎ ምድጋመ ይከኣልን ከምቲ ዝበልክዎ ግን ከዓ ትግራይ በብመዋእላን ዘጋጥምዋ ፀገማት ጉቡእ ፍታሕ ክህቡ ዝኽእሉ ተጋደልቲ ግን ምፍራይ ይከኣል እዩ ዝብል እምነት ኣለኒ ስለዚ ናይ ውድብ ሕወሓት ቀንዲ ስራሕ መለሳት ምፍራይ እዩ ናይ ካልኦት ትካላት ኣካዳሚ ኣመራርሓ መለስ ዜናዊ እውን ሓደ ቀንዲ ውራዩ ብሉፃት መራሕቲ ምፍራይ እዩ ኣካዳሚ ኣመራርሓ መለስ ዜናዊ ንዝሓለፉ 6 ዓመታት በቲ ዝተፈፀመና ጀኖሳይዳዊ ፅንተት ምክንያት ካብ ስራሕ ወፃኢ ዳርጋ ኮይኑ እዩ ፀኒሑ ብዙሕ ርብርብ እውን ስለ ዝተገበረሉ ጥቃጥቃትን ኣብያተ ምክርና ኣብዚ ዓመት እዚ ግን እቶም ናይ መሰልጠንቲ ሰነዳት ከም ብሓድሽ ብምፍታሽን ብምምሕያሽን ናብ ስርሑ እናተመለሰ ዘለሉ መዋእሊና ዘለና بحالية بيت مغرب بيهرا وكلاو منجز تجايز وز عواج 329 2011 عامة مرتون بمنجز تاو يونيفرسيتي وي ستيت يونيفرسيتي درجة سلز تتعايشة حالا فنتون خواسا مدباتون لؤخاتون كعوت حدش محاور وي ستراكتر سريح زازي مالو ببورد صدق صغير نايت تكال مسرح زخون legislation እውን ዳርጋ ኣብ ምዝዛም እዩ ዘሎ ኩሉ ስራሕቱ ንኽውግን ናብቲ ሓድሽ ቀፅሪ ከኣቱ እዩ ዝግባእ ስለዚ ናብኡ ንምስጋራብ እንገብሮ ርብርብ ናይ ብዙሓት ኣካላት ደገፍ ክንሓትት ምዃንና ክገልጽ እደሊ ስለዚ ዝምልከተኩም ኣካላት ሙሉእ ደገፍ ከም ትገብርሉ እውን ኣምን ደጊመ ብሽመይን ሽም ኣካዳሚ ኣመራርሓ መለስ ዜናውን ንመበል 14 ዓመት ዝኽሪ መለስ እንኳዕ ደሓን መጻእኹም እናበልኩ ኣብዚ ከም ዝበለ ዝተፃበበ ግዜን ዝተጨናነቐ ስራሕን ኮይኖም ነዚ ዓውደ ዘተ መልዕሊ ፅሑፍ መበገሲ ዝኸውን ፅሑፍ ንኸቕርቡልና ዝሓተትናዮም ተጋዳላይ አምባሳደር ተወልደ ገብሩ ተጋዳላይ ገብረ ጻዲቅን አባል ማእከላይ ኮሚቴ ሕወሓት ዶክተር ተክላይ ተስፋይን ጻውዒትና እንተየደርዑ ጥራሕ ተይኮነስ ብታሕጓስ ተቐቢሎም ኣብ ሓፂር ግዜ እኹል ምድላዋት ገይሮም ነዚ ሎማዓንቲ ቀንዲ ዛዕባና ዝኾነ ዓውዲ ዘተ ክገብሩልና ስለ ዝመፁ ካብ ልበይ ብሽመይን ብሽም አካዳሚ አመራርሓ መለስ ዜናውን ከመስግን ፈቱ ዘበት ንብሔራዊ ፅንተት ዘለዓለማዊ ክብርን ሞገስን ንስዋዕትና ትግራይ ትስዕር ትግራይ ትዕወት ይቕኒየለይ ቀፂለ ክቡር ጋሻ ዝዕለት ዝኾኑ ምክትል ፕሬዝደንት ብሔራዊ ክልላዊ መንግስቲ ትግራይን ምክትል ኣቦ መንበር ሕወሓት ተጋዳላይ ኣማኑኤል ኣሰፋ መኽፈቲ መደረ ከስምዑና ናብዚ መድረኽ بخبر يعدم بخبر سني له دهان زخبركا ايت منجست تخلاي بريزيدنت دعلواي بيت فردي بيراو كلاو منجست زخبركي ويزارو محرت برها مختل افقواي بيراوي بيت مخر بيراو كلاو منجست تግራይ
زخبرك بروفيسور كنف أبرها دايركتور أكاديمي أمرار حامل زيناوي زخبركم الدمات قايش أمرار حامل قستي والدباس سراويت بب معاركم زخبركم بيتسب تقدر يملس زيناوي انقع نزيلهم معنتي نزل لنا مبل 14 زخري مسواتي تقدر لا يملس زيناوي قعب صحكم قبل فتو لهم زبن زخري مسواتي تقدر لا يملس زيناوي بستفلي من قدينا نخبر زلنا برقص تقدر لا يملس زيناوي كاب السواء جميرو بب عمل استفليو نقرات اللو بب موالو استفليو نقرات اللو كم زي تأخاقيمنا نمخبار أبزين خلالو بركيز بس احنا لو جيزي ونيرو دحرت جيزي دحرس من بريتوريا حزل لنا اللخنتاتون وعلو استفلي بحر اللو مسواتي زخري تقدر لا يملس زيناوي زخري مسواتي كلهم بصوتيو زخري قالسي عوت حزب تግራዩ ኣብ ዘመን እዚ መስዋዕት ዝተኸፈለሉ ቃልሲ ዝተኻየደሉ ሕቶታት ህዝቢ ትግራይ ኣብ ሓደጋ ወዲቑሎ ከምቲ ኣብቲ መሪሕ ቴማ ተቐሚጡ ዘሎ ህላወ ልኡላውነት ድሕንነት መሰል ዓርሰ ውሳነ ህዝቢ ትግራይ ዳግም ሕቶ ኮይኑ ኣብ ሓደጋ ወዲቑሎ መለስን ብጾቱን ነዞም ሕቶታት ሒዞም ቅድሚ 50 ዓመት ንበረኻ ወፊሮም مرير قال سيكايدوم مسواتነት كفيلوم كبار ዝኾነ مسواتነት كفيلوم ቶም ሕቶታት ሕግ መንግስታዊ መልሲ ስቁኢሉ ታራ መልሲ ዘይኮነስ ህዝቢ ትግራይ ይኹኑ ካልኦት ብሄራት ኣብ ዝዓዲ ዘለዎ ብሄራት ናይ ብሄራውን ደርባውን ወጽዓ ወዲቑዎም ህልውንኦም ኣብ ሓደጋ ወዲቑ ደንቂዮም ኸዮም ትሕታሲኢኖም لو سلاماوي زخنا من بقالس من قدتات تعصيوم مت كفيلنا حطوتات زي كنملسولنا يلوم نبرخا وصيوم كبار مسوي كفيلهم نتم حطوتات كلهم بزقرم من قد حق منغستاو ملسي وموبيم حق منغستاو ملس ما طرح كونس اتي حق منغستاو ملسي كم زسرح بچبوط زسرح اون اوشتي اسراء شوعاتن ويكساب 30 عمتات ابز نبر غعزو قال سلمعات ديمقراسي سلامن بچبوط ملسي كم زلوم ارغاغيصوم هذه اتم مسوعتነት استخفللهم علاماتات اب حدغا وديقوم لو ازوم قالسي تستلهم علاماتات እንደገ حدغا وديقوم ናብ ንብሮም ንምምላስ ኣብ ልዕሌና خوينا لنا أنت وي بروفيسور كنفة ملس مدقامي كالدو زبل حطو العلو مسكازيت أنيا خمس تزارة بيننا نيرو ملس مدقام نهنا سرح يكونن ملس مدقام نايفتار سرح نهنا سرح علاماتات نملس مقصاليو علاماتات نملس مقصال كاي كاليو ملس أب قال حزب تግራይ ተፈጢሩ حزب تግራይ ኣሎ ቃል حزب تግራይ ካአሎ ስለዚህ በዓል መለስ ካልኦት ወርቅ ዝኾኑ ብጾቱን መስዋዕት ዝኸፈሉ ዕላማ ኣብ ሓደጋን ተወዲቑ ሕቶታት حزب تግራይ ሕዝውን መልስን ተስኢኑ ናይ በዓል መለስን ብጾቱን ኣስተምሮታት ሌጋሲታት ክብርታት ሒስካ أبت علامة دويلكا نحطوتات حزب تግራይ መልስ مهابي كالي زينا هنا صراح زينا هنا حلافነት زخونتات كم زلو قصله يخلن إذا حزلو خونتات حزب تግራይ هلونو حدغا وديقلو دحننتو حدغا وديقلو لولاونتو تمنطيلو مسل عرسه وسانو تمنطيلو كم حزبي كم سب كنبر تخلكيلو جونوسايد تعويجو ميلينات انيتو تسديتو تبتينون تبقع حزون بوي عاقون صلات حزب تግራይ ስለዚህ ካፍቲ በዓል መለስ ናብ ቃልሲ ክወጽእ ከለው ዝነበረ ሓደጋ ንላዕሊ ህዝቢ ትግራይ ሓደጋ እንጽላልይዎ ኣሎ
እዚ ኩነታት ከም ዝሕዝ ዘለዎ ኮይኑን ተቐጺሉ ከዓ ከም ህዝቢ ነበርያ ነበረን ንኾነሉ ዕድል ክፍቲ እዩ ህዝቢ ኣብ ሓደጋ ይወድቕ እዩ ህዝቢ ብተን እዩ ህዝቢ ጠፍእ እዩ እዚ ኣብ ምዕራብ ኣፍሪካውያን ኮይኑ ኣብ ማእኸላይ ምብራቕ ኣብ ህዝብታት እውን ኮይኑ እዩ ዘለና መማረጺ ወይ ምህላው ወይ ምብታን ኮይኑ ኣሎ እንተተበቲና ከም ህዝቢ እውን ኣይንነብርን በዓል መለስን ብጾቱን ዝኸፈሉ መስዋዕቲ ዝኸፈሉሉ ዕላማ እውን ፈሲሱ ይስተርፍ ስለዚ በብዓመቱ ከምዚ እናተራኸብና ንመስዋዕቲ መለስን ንኻልኦቱን እንትንዝክር ከም ሰባት ኣይኮናን ከም ሰባት እውን ብጣዕሚ ወርቂ ዝኾነ ታሪክ ዝሰርሑ ብሉፃት ሰባት ስለ ዝኾኑ ኣብ ዝኾነ እዋን ኮይንካ እውን ክዝክሮም ዘለካ እዩ ግን ብዝበለፀ ንባዕልና ክንጥቀም ካፍቲ ዝኸፈልዎ መስዋዕቲ ካፍቲ ዘካየድዎ ቃልሲ ካፍቲ ዝተምህሮታቶም ካፍቲ ሌጋስታቶም ንባዕልና ንኽንህሉ ድሕነትነትና ንኽነረጋግጽ ልውላውነትናን መሰል ዓርሰ ውሳነናን ንኽነውሕስ ብዙሕ ዝጠቅም ነገር ስለ ዘሎ በብዓመቱ ከምዚ እናተኣከብና እናተዘራረብና ክንከይድ ግድን ይኸውን ማለት እዩ ካልእ ግዜ እውን ዝጠቅም ነገር ኣሎ ኣብ ሰላም ኣብ ልምዓት ኣብ ዲሞክራሲ እውን ዝጠቅም ኣሎ ብፍላይ ህዚ ከዓ ዕርዩ ዝጠቅም ነገር ኣሎ ኩሎም ንድሕሪት ተመሊስካ እቶም ዝገበርዎም እቶም ዝተዛረብዎም እቶም ዝፅሓፍዎም ነገራት ክትርኢ ከለኻ ሕዚ ኮይኖም ዝገበርዎም ይመስሉ ሕዚ ኮይኖም ዘቐመጥዎ መፍትሒ ይመስል ብዙሕ መዋጽእ ቀሚጦም እዮም ስለዚ ንሕና ብዙሕ ፖለቲካዊ ፈላልያት ክህልወና ይኽእል ብዙሕ ዝፈላለዩ ነገራት ክህሉ ይኽእል ግን እቶም ዝፈላለዩና ነገራት መበል ካልኣይ ሰሪዕና ብሄራዊ ሓድነትና ሓሊና ኣብ ዕላማ እቶም ስውኣት ኮይና ህልውናናን ድሕንነትናን መሰል ዓርሰ ውሳነናን ንምርግጋጽ እንተሓቢርና ነዚ ዘመን ነዚ እዋን እውን ክንሰግሮ ንኽእል ኢና ዝስገር ዘመን እዩ ካብዚ ዝጸብብ ካብዚ ዝኸፍእ ነገር ነይሩ ኣብ ትግራይ ናይ ትማሊ ናይ ብቕድሚ ትማሊ ጥራሕ ዘይኮነስ ናይ ትማሊ እውን 360 ድግሪ ተኸቢብና መዋጽእ ዘይብሉ ዝመስል ፀበባ ገጢሙና ነይሩ ሻላ መስዋዕትን ቃልስን ጀጋኑ ኣብዛ ደረጃ እዚ ኣበጽሕና ሕዚ ካብ ትማሊ ይቐልል ሕዚ ካብ ትማሊ ዝኸብድ ንሕና ብሄራዊ ሓድነትና ምሕላውን ተኣዊና ንሕና ኣብ ቀዳሞት ብሄራዊ ኣጀንዳታትና ምምጻእን ተኣዊና እዩ ስለዚ ቀዳምነት ንዝወሃቦም ጉዳያት ናይ ህልውና ናይ ድሕንነት ናይ ልዕላውነት ናይ መሰል ዓርሰ ውሳነ ጉዳያት ከም ህዝቢ ናይ ምንባርን ናይ ምስጋርን ጉዳያት ቀዳምነት ሂብና ነቶም ዕላማ ስውኣት ተጽኒዕና ብሓባር ክንቃለስ እንተኽኢልና ነዚ ዘመን እዚ ነዚ እዋን እዚ ነዚ መጻብ እዚ እውን ቀይርናዮ ክንሳገር ኢና ኣብዚ ጸገማት እንተጋጢሙና ግን ትኹነታት ይኸብደና ማለት እዩ ለዚ ኣብዚ ዕለት እዚ ዳግም ቃልና ንሕድሰሉ እዩ እቲ ኩነታት ዕለት ከም መራኸቢ ጠቂሙና ኣሎ ንምዝካር እውን ግቡእ እዩ ግን ንባዕልና ክንጥቀም እዚ ዕለት እዚ ንሕና ክንዝቲ ክንራኸብ ጠቂሙና ኣሎ ፎከስ ንገብረሉ ትኹረት ንገብረሉ ጉዳይ ከዓ ኣብዚ ሕዚ ዘለናሉ ኩነታት ዝንሄ ናይ ትግራይ ጉዳይ ይኸውን ኣብዚ ፎከስ ጌርና ሓቢርና ተዛቲና መፍትሕታት እንተቐሚጥና ክንሰግር ንኽእል ኢና ኣብዚ ዓውደ መጽናዕቲ እዚ ዝለዓሉ ነጥብታት ዝወሃቡ ምክሪ ሓሳባት ከዓ ከም መንግስቲ ከም ውድብ ተቐቢልና ናብ ተግባራዊ ናብ ጭቡጥ ነገር ንምቕያር ድልዋት ምዃንና በዘጋጣሚ እዚ ከረጋገጽ ይፈቱ ክብርን ሞገስን ንስዋዕትና ዕውት ዋዕላ ክኸውን ምና የቕኒየለይ ቃላት ተሳኢኑ ነትጽንዓት መግለጺ ቃላት ተሳኢኑ ነትትብዓት መግለጺ ለከስ ቃላትን ሰዓሪ ግዲ ዝገርም ወለዶ ዝገርም ትውልድ ቃላት ተሳኢኑ
نتتصنعات مقلتي قلات تسائنو نتتبعت مقلتي لكس قالتون تسعيرو قدي زقرم ولدو زقرم تولدي لا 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 تخبيبو بيمانة تقام تجنامت كم تجنادم انداش تتدخل متسمام تربع قبل مغارجات سلام كم تطعم جليدون زي قلمه عبت تدفي دويدون القلب زي قحسن زحلف مسد موزتن عات زتبعات ترقلت نيرو بخمري نايقارات عالم بعالم الشباب بدون الولات مشتر تفلت مشتر تجبن لا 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 تسعينو نتتصنعات مقلتي قلت تسعينو نتتبعت مقلتي لكس قالتون تسعيرو قدي زقرم ولدو زقرم تولدي قلت تسعينو نتتصنعات مقلتي قلت تسعينو نتتبعت مقلتي لكس قالتون شعيرو قدي زقرم ولدو زقرم تولدي لا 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 بقعدت ما تعر زي التاني زيت بالمسلل كان درب حوي خط وافتح عمي توري برهن إلاد نفتار ندرن وجحة زي دنن كبحاتو نبركو زعام شكر السوق تيمو مسحاتين مواقلو بجهز بخاون موزتن عاد زتبعات تدقلت نيرو بخمري نايقات عالم بعالم الشباب بدون الولات مشتر تفلت مشتر تجبن لا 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 نتتصنعات مقلتي قلت تسعينو نتتبعت مقلتي لكس قالتون تسعيرو قدي زقرم ولدو زقرم تولدي قلت تسعينو نتتصنعات مقلتي قلت تسعينو نتتبعت مقلتي لكس قالتون تسعيرو قدي زقرم ولدو زقرم تولدي لا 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 لا
حاجة ما تعرف يدانا على نيرو ذكر المسلين دانا دلب حوي خط وافتح عمي توري برهان إلال نفتار نبرن وجحة زيدنن كبحاتو نبركو زعام شكر السوق قديمو مسحاتي المواقلو بجهز الخاون موزتن عاد ازتن عاد تزقلت ليروم خمري نايقات عالم العالم شباب دوم البيت مستر خط فلت مستر تجبني لا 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 سمعن خراري ما خرت لبي قرات سينكلو تبعت ناي تقارلاي سمعن خراري ما خرت لبي قرات سينكلو صنعت ناي زهزبي قرات سينكلو تبعت ناي تقارلاي سينكلو صنعت ناي زهزبي قالات سينكلو تبعت ناي تقارلاي قالات سينكلو صنعت ناي زهزبي نتشنعات مقلتي قلت تشعينو نتتبعت مقلتي لكش قالت شعاري قلبي زقا